ሰላም ሰላም ክቡራት ተኸታተልቲ፣ ሎሚ ድማ ሒዘልኩም ዝመጻእኩ ፊልም ላስት ሰንቲነል ትበሃል እንትኸውን፣ ኣብ 2023 ዝወጸት ናይ ስነ ፍልጠታዊ ልቢ ወለድን ስንባደን ፊልም እያ። ኣብ ሓደ ርሑቕ ወተሃደራዊ መዓስከር ወይ ድማ ሰንቲነል ተነጺሎም ብዛዕባ ዝነብሩ ኣርባዕተ ወተሃደራት፣ ከምኡ እውን ግዜ ኣገልግሎቶም ወዲኦም ብሃንቀውታ ናብ ገዝኦም ክምለሱ እናተጸበዩ ከለዉ፣ እታ ክትወስዶም ትጽቢት ዝግበረላ መርከብ ሰብ ዘይብላ ባዶ ምስ ጸንሐቶም፣ እቲ ሒደት ዝነበሮም ተስፋ ብኡ ንብኡ ናብ ፍርሒ ይቕየር። ኣብ ማእከሎም ዘሎ ምትእምማን ጠፊኡ፣ ነንሕድሕዶም ክጠራጠሩ ምስ ጀመሩ፣ እቲ ዝዓበየ ጸላኢ ኣብ ደገ ዘሎ ማዕበልን ጓናን ዘይኮነስ፣ ኣብ ውሽጦም ዘሎ ጠላም ምዃኑ ክንግንዘብ ኢና። ላይክ፣ ሼር፣ ከምኡውን ሳብስክራይብ ብምግባር ንጀምር። ታሪኽና ዝጅምር ብሰንኪ እቲ ደቂ ሰባት ኣብ ልዕሊ ፕላኔትና ዘውረድዎ ሕማቕ ኣተሓሕዛ፣ መጠን ጸፍሒ ባሕሪ ኣዝዩ ስለ ዝወሰኸ፣ መብዛሕትኡ ክፋል ምድሪ ብማይ ተጥለቕሊቑ ኣሎ። ክልተ ሃገራት ጥራይ እየን ተሪፈን ዘለዋ። ኣብዚ እዋን ድማ ንመሬትን ጸጋታትን ብዝምልከት ኣብ ውግእ ተደሚረን ይርከባ። ኣብ መንጎ ክልቲኤን ሃገራት ኣብ ማእከል ባሕሪ ሓደ ዘ ሰንትራል ዝበሃል ወተሃደራዊ መዓስከር ኣሎ። ኣብዚ መዓስከር ዘለዉ ኣርባዕተ ወተሃደራት ኩነታቶም እናተበላሸወ ስለ ዝኸደ ክበሳጨዉ ይጅምሩ። ናይ 2 ዓመት ኣገልግሎት ውዕሎም ቅድሚ ሰለስተ እኳ እንተተዛዘመ፣ እቶም ዝትክእዎም ወተሃደራት ግን ክሳዕ ሕጂ ክወስድዎም ኣይመጹን። ምግቢ እንዳወሓደ ስለ ዝመጸ፣ ኣብ ሓደ ብርቱዕ ማዕበል ዝነበሮ ምሸት፣ ካሲዲን ሱሊቫንን ዓሳ ንምግፋፍ ይውስኑ። ብዘይተጸበይዎ መንገዲ ኣዝዩ ጽቡቕ ይገብሩ እሞ፣ ነቲ ገዚፍ መርበቦም ብብዙሓት ዝገፈፍዎም ዓሳታት ይመልእዎ። ኣብዚ ግዜ እዚ እቲ ላዕለዋይ ኣዛዚኦም ሄንድሪክስ፣ እቲ ማዕበል እናሓየለ ይኸይድ ከም ዘሎ ስለ ዘስተብሃለ፣ በይንስ ነቲ ንመዓስከር ሰንቲነል ዝሕሉ ገዚፍ ተተኳሲ ውሑስ ክገብሮ ይእዝዞም። በዚ እዋን እዚ ድማ እቲ ማዕበል እናዓበየን እናሓየለን ብምኻድ ንሻምብቆታት እቲ መዓስከር ይሃርም። በይንስ ነቶም ሻምብቆታት ንምዕራይ ቀልጢፉ እኳ እንተኸደ፣ ኢዱ ግን ትጣበቕ እሞ ክሳብ ዝለቓቕ ንብዙሕ ደቓይቕ ኣብ ትሕቲ ማይ ክቃለስ ይግደድ። ኣብ ደገ እቲ ማዕበል ነቲ መርበብ ሒዝዎ ስለ ዝኸደ፣ እቶም ክልተ ብጾት ነቲ ዝገፈፍዎ ዓሳታት ይስእንዎም። ሱሊቫን እንደገና ገለ ነገር ክሕዝ እኳ እንተፈተነ፣ እቲ ንፋስ እንዳሓየለን እናተዛብዐን ብምምጽኡ፣ ንሱ እውን ከይውሰድ ቀልጢፉ ናብ ውሽጢ ክምለስ ይግደድ። እቲ ገዚፍ ማዕበል ነቲ ህንጻ ሃሪምዎ ንኽንቅጥቀጥን ንማይ ብኹሉ መእተዊታት ከእትዎን ቅድሚ ምግባሩ፣ ኩሎም ብእዋኑ ናብ ውሽጢ ይኣትዉ። እቲ ማዕበል ምስ ሓለፈ ግን፣ እቲ መዓስከር ገና ደው ኢሉ ነበረ። ንጽባሒቱ ንግሆ እቲ ጉጅለ ወተሃደራዊ ራሽን እናተመገቡ፣ ብኸመይ ኣጠቓቕማ ጸጋታቶም ክንክዩ ከም ዝኽእሉ ይዘራረቡ። በይንስ እቶም ዓሳታት እንታይ ከም ዝኾኑ ይሓትት እሞ፣ ከም ዝጠፍኡ ምስ ሰምዐ ይቑጣዕ። ሱሊቫን ድማ፣ በይንስ ነቶም ቀንዲ ሻምብቆታት ንምዕራይ ካብ ክሽነ ናቱ ኣቑሑ ስለ ዝተወሰደ ብምጽራፍ ይምልሰሉ። ክልቲኦም ይከራኸሩ እሞ፣ ሄንድሪክስ ግን ከም ዓበይቲ ሰባት ባህሪ ከርእዩ የዘኻኽሮም። ኣብቲ ጽገና ከትኩሩ ድማ ይሓቶም። ቤንስ ስለምንታይ ነቶም ተካእቶም ቀልጢፎም ክመጹ ዘይሓትዎም ይሓትት እሞ፣ ሄንድሪክስ ግን እቲ ቴሌግራፍ ንጸብጻብ ምቕራብ ጥራይ ከም ዝኾነ የዘኻኽሮም። ድሕሪኡ ሱሊቫን በቲ ቴሌግራፍ ኣቢሉ ነቲ ናይ ዕለት ጸብጻብ ይገብር እሞ፣ ኣብቲ ቦታ ዝኾነ ፍጻመ ከም ዘየለ ንመዓስከር ይሕብር። ንሳቶም እውን ልክዕ ከምዘን ዝሓለፋ ውሑዳት ኣዋርሕ ኣብኡ እውን ዝኾነ ፍጻመ ከም ዘየለ ይምልሰሉ። ድሕሪ ቁሩብ ግዜ ሱሊቫን ምስ ሄንድሪክስ ኣብ ደገ ይጽንበር እሞ፣ ብዛዕባ እቲ ናይ ኣየር ዳንሰርኦም ገለ ዋዛታት ምስ ገበሩ፣ ሊንቫን ብማይክሮስኮፕ ናብ ባሕሪ ይጥምት። ሓንቲ መርከብ ትቐርብ ከም ዘላ ምስ ረኣየ ብጣዕሚ ይስንብድ እሞ፣ ካሲዲ ራዳር ምስ ረኣየት ድማ እዚ ሓቂ ምዃኑ ተረጋግጽ። ሱሊቫን እቶም ተካእቶም ምዃኖም ስለ ዝገመተ ኣዝዩ ይሕጎስ እሞ፣ ሄንድሪክስ ግን ብጥርጣረ ስለ ዝረኣዮ ጸላኢ እንተኾይኑ ተባሂሉ ቤንስ ገለ ኣጽዋር ከምጽእ ይእዘዝ። ካሲዲ ነታ መርከብ ክትረኽባ እኳ እንተፈተነት ዝኾነ ምላሽ ኣይረኸበትን። ስለዚ ሄንድሪክስ ነታ መርከብ ዕድል ክህባ ይውስን እሞ ንሱሊቫን ጠበንጃ ይህቦ። ነታ ጀልባ ሒዙ ምስቶም ኣባላት መርከብ ዘለዉ ክራኸብን ጸላእቱ ከም ዘየለዉ ከረጋግጽን ይነግሮም። ሱሊቫን ብኡ ንብኡ ነቒሉ ናብታ መርከብ ይቐርብ እሞ ዝኾነ ተሳፋራይ እንተሎ እውን ይጽውዕ። ኮይኑ ግን ምላሽ ኣይረኸበን። ሱሊቫን ጠበንጅኡ ኣውጺኡን ተዳልዩን ናብታ መርከብ ክድይብ ክምርምርን ይጅምር እሞ ነቶም ኣሰራት ምስ ኣስተብሀሎም ድማ ብዝያዳ ይርበሽ። ኣቑሑት ብጭቃ ተሸፊኖም እቲ ራድዮ ኣይሰርሕን ነበረ። ኣብ ካቢነታት ድማ ዘይተነከየ ምግቢ እውን ነበረ። ሄንድሪክስ ብዛዕባ ዘሎ ኩነታት ሓበሬታ ንምርካብ ክረኽቦ ይፍትን እሞ ሱሊቫን ግን ኣርባዕተ ንዕዖቶም ዝተዳለወ ቦርሳታት ስለ ዝረኸበ ዕሽሽ ይብሎም። እዚኦም እቶም ዝትክእዎም ክኾኑ ነይርዎም። ኮይኑ ግን ነቶም ጉጅለ ገለ ነገር ስለ ዘጋጠሞምን ስለ ዝጠፍኡን፣ እዚ ማለት ድማ ናብ ገዝኦም ናይ ምኻድ ዕድሎም ኣምሊጥዎም ኣሎ። ሱሊቫን ምላሽ ስለ ዘይሃበ፣ ሄንድሪክስ መጥቃዕቲ ከም ዝወረደ ይግምት እሞ፣ እታ መርከብ ናብ ሰንቲነል ቅድሚ ምቕራባ ክትኩሰላ ይደሊ። ካብ ካሲዲ ሓንቲ ካብተን መፍትሕ ናይቲ ተተኳሲ ይሓትት እሞ፣ ክትወላወል ከላ ድማ እዚ ስርዓት ምዃኑ የዘኻኽራ። ሄንድሪክስ ምስ ናቱ መፍትሕ ብሓባር ነቲ ተተኳሲ ከንቁሖ ይጅምር። ቅድሚ ምትኳሱ ድማ ንሱሊቫን ንመወዳእታ ግዜ ክረኽቦ ይፍትን። ብኣጋጣሚ ሱሊቫን ኣብዚ እዋን እዚ ይምለስ እሞ እቲ መጥቃዕቲ ይስረዝ። ይኹን እምበር ካሲዲ ነቲ መፍትሕ ክምልሰላ ምስ ሓተተቶ፣ ሄንድሪክስ ትእዛዝ ኣብ ምግባር ስለ ዝተወላወለት፣ ከም መቕጻዕቲ ክልቲኦም መፍትሕ ንሱ ከም ዝሕዘን ይነግራ። ድሕሪኡ ሱሊቫን ነታ መርከብ ናብ ሰንቲነል ይስሕባ። ሄንድሪክስ ነታ መርከብ ኣብ ምርምር ክቕጽል ከሎ፣ ሱሊቫን ምስ ካሲ ዳግማይ ይራኸቡ እሞ፣ ነቲ ሕጂ ዘጋጠሞም ፍርሒ ንምክሕሓስ ሒደት ግዜ የሕልፉ። ድሕሪ ሒደት ሰዓታት ቀልጢፎም ብኣየዱ እናተሓዘ እናተሓጸቡ ከለዉ ቤንስ ካብታ መርከብ ንምድሓን ዝከኣሉ ኩሉ ነገራት ንጉጅልኡ ይሕብሮም። ብዘይካዚ እዚኣ እታ መርከብ ተካኢቶም ምዃናን ሞተራ ንኣዋርሕ ከም ዘይሰርሕ ርግጸኛ እዩ ነይሩ። ሱሊቫን ናብቲ መዓስከር መልእኽቲ ክሰድድ እኳ እንተደለየ፣ ሄድሪክስ ግን ዝያዳ ሓበሬታ ክሳዕ ዝረኽቡ ይክልክሎም። ብዛዕባ እዚ ኩሉ ነገር ትርጉም ዝህቦ ስለ ዘየለ፣ ዋላ እኳ ከም ሓደ ፍጻመ እንተተቖጽረ፣ እቶም ወተሃደራት ብፍላይ ድማ ክልቲኦም መፍትሕ ከም ዘለዎም ምስ ረኣዩ፣ ብኣተሓሕዛ ሄንድሪክስ ክደኽሙን ክጥንቀቑን ይጅምሩ። ድሕሪ ሻወር፣ ሄንድሪክስ ታሪክ ጉዕዞ ናይታ መርከብ ይምርምር እሞ ነቲ ኩሉ መጋጣሚታት ይጽሕፎ። ነዚ ድማ ጉዕዞም ንምክትታል ኣብ ካርታ ንምትግባር ናብ ሰንቲነል ይወስዶም። ኣብዚ እዋን እዚ ካሲድን ሱሊቫንን ን2 ዓመት ስለ ዘይረኣይዋ እታ ዓለም ኣብ ደገ ከመይ ክትኸውን ከም ትኽእል ይዘራረቡ። ሱሊቫን ብድሕሪ ሄንድሪክስ መልእኽቲ ከም ዝሰደደ ይእመን እሞ፣ ስለዚ ድማ ጽባሕ ምላሽ ክረኽቡ እዮም። ንጽባሒቱ ንግሆ ሄንድሪክስ እቶም ሰለስተ ወተሃደራቱ ኣብ ጥቓ እቲ ቴሌግራፍ ብጥርጣረ ክጽበዩ ይረኽቦም እሞ፣ ቤንስ ነቲ ሓቂ ይናዘዝ። ሄንድሪክስ በዚ ክግስጾም እኳ እንተሓሰበ፣ ኣብ እዋን እቲ ግና እቲ ማሽን መልሲ ይቕበል። እቲ ጉጅለ ነቲ ዝብሎ ክሳዕ ዘንብብዎ ይሕጎስ እሞ፣ እዚ ልክዕ ከምቲ ሱሊቫን ትማሊ ምሸት ዝሰደዶ መልእኽቲ እዩ። ሽዑ እዮም ድማ ኣብ መወዳእታ ምስቲ መዓስከር ርክቦም ካብ ነዊሕ ግዜ ከም ዝጠፍአ ዝግንዘቡ። እታ ኮምፒውተር ድማ ነቲ ሱሊቫን መዓልታዊ ዝሰዶ ዝኾነ ፍጻመታት ከም ዘየለ ዝገልጽ መልእኽቲ ጥራይ እያ ትምልሰሎም ነይራ። ሄንድሪክስ በቲ ኣብ ካርታ ዝረኸቦ መጋጣሚታት ምስራሕ ክቕጽል ከሎ፣ ቤንስ ሓደ ውጥን ሒዙ ብስቱር ናብ መርከብ ክኣቱ ይጅምር። ሓደ ምሸት ሱሊቫን ክምለስ ከሎ ይረኽቦም። ቤንስ ግን ክገልጽ ፈቓደኛ ኣይነበረን። እቶም ክልተ መሓዙት ብሓባር ክሰትዩ ይጅምሩ እሞ፣ ቤንስ ብዛዕባ እታ ኣብ ገዛ ትጽበዮ ዘላ ስድራ ቤት ገለ ዛንታታት የካፍል። ግዘ ገና እኳ ኣብኡ እንተ ደኣ ኣልዩ፣ ብሃንደበት ቤንስ ነታ መርከብ ከዕርያ ከም ዝኽእል ከም ዝሓስብ ይናዘዝ። ሱሊቫን በቲ ናይ ምምላጥ ተስፋ ተሓጒሱ ነቲ ዜና ንካሲ ንምሃብ ይጎይ እሞ፣ ምስኡ ክትከውንን ኣብተን ኣብታ ኣህጉር ዝተረፋ ውሑዳት ውሑሳትን ከተማታት ብሓባር ክነብሩን ይሓታ። ካሲዲ ግና ትወላወልን ነቲ ትሰምዖ ዘላ ክትኣምኖ ኣይደለየትን። ንጽባሒቱ ሱሊቫን ነቲ ሞተር ንምዕራይ ንቤንስ ንምሕጋዝ ብስቱር ናብታ መርከብ ይኣቱ። ብሓባር ድማ ነቲ ስራሕ ክውድእዎ ይኽእሉ እሞ፣ ልክዕ ምስ ወጹ ሄንድሪክስ ክጽበዮም ይረኽብዎም። ሰንቲነል ንምዕራይ ክፍልታት ንምጥቃም ነታ መርከብ ከውርድዋ ይእዝዞም እሞ፣ ውዕሎም እንተተዛዘመ እውን ብዘየግድስ ኣብዚ ምጽናሕ ግዴትኦም ምዃኑ ስለ ዝገልጽ ክወጹ ኣይፈቕደሎምን እዩ። ሱሊቫን ከምቲ ኣብቲ ዝሓለፈ ንኻልኦት ዘጋጠሞም ኣብዚ ምሟት ይኣብዮም። ቤንስ እውን ይስማማዕ እሞ፣ ኮይኑ ግን ካሲዲ ምሳታቶም ዝተጸንበረት ንኽርክሮም ግዲ ስለ ዘይብላ ደገፍ ኣይተካፍሎምን እያ። ሄንድሪክስ ነቲ ጉጅለ ኣብ ስራሕ ጽገና ክሰርሑ ይልእኾም እሞ፣ እንተዘይተኣዚዞም ድማ ብጠበንጃ ከፈራርሖም ይፍትን። እቶም ኣወዳት ይቑጥዑን ሄንድሪክስ ኣብዚ ቀረባ እዋን ኣዝዩ ትኩር ይኸውን ኣሎ ኢሎም ድማ ይፈርሑ። ስለዚ ካሲ ድሕሪኡ ምስኡ ክትዘራረብ ብፍቓደኝነት ትቐርብ። ካሲዲ ንሄንድሪክስ ናይ መወዳእታ ጉጅለኦም ምስ ኣጥፍአ ከመይ ከም ዝስምዖ ከም ተረድኣ ትነግሮ እሞ፣ ኮይኑ ግን ርሒቕካ ምኻድ ምስ ምሟት ማዕረ ኣይኮነን፣ እንተወሓደ ድሕነት እዩ ኢሉ ይምልሰላ። ኣብዚ እዋን እዚ ሱሊቫንን ቤንን ነቲ ዝደለይዎ ንምርካብ ምስ ሓለቆም ክቃለሱ እንተኾይኖም ክሓስቡ ጀመሩ። ዝርርቦም ብሄንድሪክስ ይቋረጽ እሞ፣ ንሱ ድማ ካሲዲ ጽቡቕ ምኽንያት ከም ዘቕረበት ይኣምን። ርክብ ስለ ዘይብሎም ሓደ ሰብ ናብቲ መዓስከር ጸብጻብ ከቕርብ ኣለዎ። ክልተ ሰባት ክተርፉ ይኽእሉ፣ ክልተ ካልኦት ድማ ክኸዱ ኣለዎም። ሄንድሪክስ ብንጹር ክተርፍ ከሎ፣ ካሲዲ ድማ ኣብዚ ክትጸንሕ ብፍቓደኝነት ቀሪባ ኣላ። ቤንስ በዚ ምዕባለ እዚ ይሕጎስ እሞ፣ ሱሊቫን ግን ልቡ ይስበር። ድሕሪ ቁሩብ ግዜ ሱሊቫን ንካሲ ብሕት ኢሉ ይዛረባ እሞ፣ ንቤንስ ብምትካእ ወይ ንሄንድሪክስ ብዘይምእዛዝ ንሳ እውን ክትመጽእ ከእምና ይፍትን። ንዓኣ ንምሕጓስ ኣዝዩ ተስፋ ብምቑራጽ፣ እኳ ደኣ ቦታ ክወስድ ወይ ድማ ምስኣ ኣብዚ ክተርፍ ይቕበላ። ካሲዲ ግን ንዲራ ከም ዘይተፍቅሮ ትነግሮ እሞ፣ ንሳ ንዕኡ ከም ሰብኣዊ ድሌት ጥራይ እያ ትስሕቦ ነይራ። ዝደቐቐ ሱሊቫን ካብቲ ክፍሊ ብጉያ ይወጽእ እሞ፣ ካሲዲ ድማ ብንብዓት ትሕጸብ። በታ ለይቲ እቲኣ ሱሊቫንን ቤንስን ኣብ ምዕሻግ ይድህቡ እሞ፣ ሄንድሪክስ ንሱሊቫን ናብቲ መዓስከር ዝወስዶ ደብዳቤ ይህቦ። እቲ ጸላኢ እውን ልክዕ ከምኣቶም ምዃኑ ይዛረብ እሞ፣ ገዛውቶም ክሕልዉ ጥራይ ዝደልዩ ወተሃደራት፣ ሱሊቫን ንሄንድሪክስ ኩሎም ብሓባር ክወጹ ከም ዝኽእሉ የዘኻኽሮም። ሄንድሪክስ ግን ሓደ ሰብ ነቲ ተተኳሲ ክከታተሎ ከም ዘለዎ ብምግላጽ ይኣብዮም። ድሕሪኡ ሄንድሪክስ ነቲ ኣብ ካርታ መገጣጠሚታትን ዝነበሮ ስራሕ ንምዝዛም ይኸይድ እሞ፣ ሓደ ዘስካሕክሕ ምስጢር ይረክብ። እታ ተካኢት መርከብ ደይ መደይ ኢላ ካብቲ ሰንቲነል ርሒቓ ከም ዝኸደት ይግንዘብ። እዚ ድማ ፈጺሙ ትርጉም ዘይህብ ነበረ። ብጥርጣረ ዝተመልአ ሄንድሪክስ ንካሲዲ ንምፍታሽ ብጉያ ይኸይድ እሞ፣ ኮይኑ ግን ዋላ ሓንቲ ቃል ክዛረብ ኣይደፈረን። ንጽባሒቱ ንግሆ ካልእ መርከብ ኣብቲ ራዳር ስለ ዝተረኣየት፣ እቲ ናይ መጠንቀቕታ ድምጺ ወይ ድማ ኣላርም ክወቅዕ ከሎ፣ እቲ ጉጅለ ይበራበር። እቶም ኣወዳት ነቲ ሰንቲነል ንምክልኻል ቦታኡ ንምሓዝ ይጓየዩ። ካሲዲ ድማ ምስቲ መርከብ ንምርኻብ ትፍትን እኳ እንተነበረት፣ ምንም ውጽኢት ኣይረኸበትን። ኣብዚ ግዜ እዚ ሄንድሪክስ ዋላ ሓደ ሰብ ክልእኽ ፍቓደኛ ኣይነበረን እሞ፣ እቲ ጉጅለ ክትኩስ ይእዝዝ። ኮይኑ ግን እታ ቀዳመይቲ ጥይቶም ትስሕት እሞ፣ ነታ ብረት ዳግማይ ንምምላእ ኣብ ምድላው እንከለዉ፣ ካሲዲ እታ መርከቦም ኣብ ቦታኣ ከም ዘየላ ተስተውዕል። ኣብቲ ኣጋጣሚ እቲ፣ እቲ ግምሃት ጭጋግ ምስ ተቐንጠጠ፣ ሱሊቫንን ቤንስን ኣብ መወዳእታ ብንጹር ክርእይዋ ይኽእሉ። ዳግማይ ንምትኳስ ድማ ይኣብዩ እሞ፣ ኮይኑ ግን ካሲዲ መጺኣ ክሳዕ ተጥንቅቖም፣ እቲ ግዜ ኣዝዩ ደንጉዩ እዩ ነይሩ። ሄንድሪክስ ጠበንጃ ኣውጺኡ ንቤንስ ይሃርሞ እሞ፣ ትማሊ ለይቲ ነታ መርከብ ናብ ደገ ዝመለሳ ሄንድሪክስ እዩ ነይሩ። ብሓቂ ዕቱብ ምዃኑ ምዃኑ ንምርግጋጽ ድማ ነቲ ዳንሰር ኣየር ዝመልአ ይትኩሰሉ። ቤንስ ግና ነታ መርከብ ንምዕጻው ይኣቢ እሞ ሄንድሪክስ ድማ ኣብ እዝኑ ብምትኳስ ምላሽ ይህቦም። ስለዚ ሱሊቫን ህይወት ቅድሚ ምጥፍኦም ነቲ መድፍዕ ወሲዱ ነታ መርከብ የዕንዋ። ብሕርቃን ዝዓበደ ቤንስ ደድሕሪ ሄንድሪክስ ክስዕብ ይፍትን እሞ ኮይኑ ግን ካሲዲ መጀመርታ ብናይ ሓዊ መጥፍኢ ሃሪማ ተውድቖ። ድሕሪኡ ሱሊቫንን ካሲዲንን ንሄንድሪክስ ኣብቲ መኽዘን መግቢ ይዓጽውዎ። ካሲዲ ድማ ንኽልቲኦም መፍትሕ ትመልሰን እሞ ጸኒሑ ብሕርቃን ዝተመልአ ቤንስ ንሄንድሪክስ ክቐትሎ ኢሉ ይደልዮ። ሱሊቫን ደው ከብሎ ምስ ፈተነ ድማ ብጌጋ ንዕኡ ይሃርሞ። ካሲዲ ብቓላት ክተህድኦ ትፍትን እሞ ቤንስ ግን ገና ንወይኑ ሰትዩ ክሰክርን ኣቑሑቱ ክፈትሕን ይኸይድ። እዚ ድማ ንኽበኪ ይገብሮ። ድሕሪ ቁሩብ ግዜ ካሲዲ ንሄንድሪክስ ናይ ኣዮዲን መሕጸቢኡ ከም ዘድልዮ ትነግሮ። ቤንስ ግን ከውጽኦ ብምእባይ ካብ ስርሑ ከም ዘቋረጸ ይሕብር። ሱሊቫን ንካሲዲ ክሳዕ ሓደ ዝሰርሕ ዝረኽቡ ነፍሲ ወከፍ ቻነል ናይ ቴሌግራፍ ካብ ምፍታን ወጻኢ ካልእ ኣማራጺ ከም ዘይብሎም ይነግራ። ካሲዲ ድማ ነዚ ኣጋጣሚ ብምጥቃም እቲ ብዛዕባኡ ዝበለቶ ሓቂ ከም ዘይነበረ ትናዘዝ። ብዛዕባኣ ከይተጨነቐ ክኸይድ ጥራይ እያ ደልያ ነይራ። ሱሊቫን ግና ነዚ ምኽንያት ንምቕባል ይወላወል እሞ ጸኒሑ ድሕሪ ቀትሪ ሱሊቫን ንሄንድሪክስ ገለ መግቢ ይወስደሉ። ስለምንታይ ብዛዕባ ምሕዳግ ሓሲቡ ድማ ከም ዝቐየረ ይሓቶ። ሄንድሪክስ ነቲ ካብ መጋጠሚታት ዝረኸቦ ሓበሬታ የካፍል። እታ ተካኢት መርከብ ልክዕ ከምቲ ትጽቢት ዝተገበረላ ቅድሚ 3 ወርሒ ኣብዚ እያ ነይራ። ኮይኑ ግና ገለ ነገር ንድሕሪት ክትምለስ ገይርዋ። እዚ ድማ ኣብ ማእከሎም ነቲ ተኳሲ ዝደሊ ሓደ ጠላም ከም ዘሎ ዘመልክት እዩ ነይሩ። ሱሊቫን ድማ ስለ ዘይኣመኖ ንማዕጾ ዳግማይ ቆሊፍዎ ይወጽእ። ሱሊቫን ነቲ ዝተረፈ ናይ መዓልቲ ግዜኡ ናብ ኩሉ ቻነል ሓገዝ እናሰደደ ከሕልፎ ከሎ፣ ቤንስ ድማ ምስታይ ብምቕጻል ኣብቲ ናይ ስራሕ ቦትኡ ርእሱ ብምስራሕ ንምድማጽ ይፍትን። ኮይኑ ግን ነዊሕ ከይጸንሐ ኣእምሮኡ ብምስኣን ነቲ ዝሃነጾ ኩሉ ነገር የዕንዎ። ጸኒሑ ምሸት ካሲዲ ገና ቆልዓ ከላ ምስ ስድራ ቤታ ዝተልዓለቶ ስእሊ ንሱሊቫን ተካፍሎ። ብቆልዓ ከላ ብጸላኢ ከም ዝተቐትለ ድማ ትገልጸሉ። ንጽባሒቱ ንግሆ ቤንስ ንካሲዲ ኣብ ክፍሊ ርክባት ደቂሱ ይረኽባ። ብዛዕባ ዝጠፍአ መጻኢ ትርጉም ዘይብሉ ዘረባታት እናተዛረበ ንካሲዲ የጥቅዓ። ልክዕ ንዓኣ ክምዝምዛ ዝደሊ ይመስል ነበረ። ድሕሪ ቁሩብ ቃልሲ ቤንስ ነቶም መፍትሖም ከም ዝሰረቐን ከየስተውዐለት ካሲዲ ደፊኣ ተውድቖ። ሽዑ ካሲዲ እንታይ ከም ዘጋጠሞ ክትነግሮ ኢላ ንሱሊቫን ክትደልዮ ትኸይድ እሞ፣ ኮይኑ ግን ኣብቲ እዋን እቲ ድምጺ ቤንስ በቲ ስፒከራት ኣቢሉ ነቲ ዝተኳሰ ከንቅሖ ምዃኑ ክእውጅ ይስማዕ። ሱሊቫንን ካሲድን ብጉያ ናብ ክፍሊ ርክቦት ይምለሱ እሞ ነታ ስድራ ቤቱ ከም ምኽንያት ናይ ምግባር ብምጥቃስ ከህድእዎ ይፍትኑ። ቤንስ ካብቲ መቆጻጸሪታት ንድሕሪት እናተመልሰ ይበኪ እሞ፣ ኮይኑ ግን ካሲዲ ነተን መፍትሕ ምስ ተረከበተን፣ ቤንስ ነቲ ናይ መወዳእታ ኣሃዝ ናይ መበገሲ ኮድ ከም ዝረስዕዎ ይናዘዝ። ሱሊቫን ሕጂ ንሄንድሪክስ ዘውጽእሉ ግዜ ከም ዝኾነ ይሓስብ። ቤንስ ግና ዘሰንብድ ዜና ነበሮ። ኣቐዲሙ ክቐትሎ ፈቲኑ ነይሩ። ኮይኑ ግና ናብቲ መኽዘን መግቢ ምስ ኣተወ ሄንድሪክስ ኣይነበረን። ሓደ ክፉት መስኮት ርእሰ ቅትለት ከም ዝፈጸመ የመላኽት ነበረ። ካሲድን ሱቫንን ነቲ መኽዘን መግቢ ምስ ተዓዘብዎ፣ ቤንስ ሓቂ ይዛረብ ከም ዘሎ ብምርኣዮም ኣዝዮም ይስንብዱ። ሱሊቫን ሓዘኑ ክቆጻጸሮ ብዘይምኽኣሉ ነታ ሄንድሪክስ ናብ መዓስከር ዝጸሓፋ ደብዳቤ የንብባ። ሄንድሪክስ ድማ እቲ ናይ ኣዛዝነት ግዜኡ ከናውሕ ይሓትት ከም ዝነበረ ምስ ረኣየ ብጣዕሚ ይግረም። ድሕሪኡ ካሲዲ ቤንስ ዳግማይ ኣብ ህንጸት ዝሓሸ ስምዒት ከም ዘለዎ ንምርግጋጽ ነቲ ሕጂ ጸርዩ ዘሎ ናይ ስራሕ ቦታ ንሱሊቫን ተርእዮ። ቤንስ ሰበይቱ ጥንሲ ከም ዝነበራን ነቲ ህጻን ፈጺሙ ክርእዮ ዕድል ከም ዘይረኸበን ይናዘዝ። እዚ ድማ ሱሊቫን በቲ ናይ ስክራን ጸርፊ ብቐሊሉ ይቕረ ክብለሉ ይሕግዞ። ቤንስ ናብ ባሕሪ ተመሊሱ ኣቑሑቱ ንምድሓን ኣብቲ ጃልባ ቅድሚ ምድያቡ ነቲ ምስጋና ብምሕቋፍ የርእዮ። ካሲዲ ምስኡ ስለ እትኸይድ ድማ ሱሊቫን ንመጠንቀቕታ ጠበንጃ ይህባ። ካሲዲ ድማ ብምስዓም ተመስግኖ። ድሕሪ ቁሩብ ግዜ ሱሊቫን ዳግማይ ዓሳ ንምግፋፍ ይውስን እሞ ነቲ መርበብ ምስ ሰሓቦ ሬሳ ሄንድሪክስ ኣብ ርእሱ ቁስሊ ዘለዎ ኮይኑ ይረኽቦ። እዚ ድማ ሓደ ሰብ ከም ዝቐተሎን ብሓቂ ድማ ጠላም ምስኣታቶም ከም ዘሎን ዘመላኽት እዩ። ሱሊቫን ሓበሬታ ንምርካብ ናይ መሓዙቱ ጸብጻባት ንኽምርምር ክጎዪ ከሎ፣ ካሲዲ ሓደ ውጥን እናሰላሰለት ናብቲ ኣብ ጃልባ ዘሎ ቤንስ ትጥምት። ቀጺሉ ሱሊቫን ንካርታ ሄንድሪክስ ይምርምር እሞ ሓደ ሓሳብ ይመጾ። ማዕበል ክጅምር ከሎ ሱሊቫን ኣብ ደገ ዘሎ ምልክት ባሕሪ ይምርምር እሞ ክፍታሕን ክንቀሳቐስን ከም ዘይክእል የረጋግጽ። እዚ ማለት ድማ ሓደ ሰብ ነቲ ምልክት ኣብ ጃልባ ብምውሳድ እታ መርከብ ናብ ሰንቲነል ኣብ ክንዲ ትኸይድ ደድሕሪኡ ክትስዕብ ገይሩ ማለት እዩ። እዚ ድማ ነቲ ናይቲ ቦታ መጋጠሚታት የብርሆ። ሽዑ እቲ ሰብ ነቶም ተካእቲ ወተሃደራት ቀቲሉ ነታ መርከብ ኣብ ባሕሪ ከም እትሳፈፍ ገይሩ። ድሕሪ ሒደት ሰዓታት ካሲዲ ጥራይ ካብቲ ጉዕዞ ትምለስ እሞ ቤንስ ፕላስቲክ ክሕዝ ክብል ብሃንደበት ወዲቑ ከም ዝሞተ ትነግር። ሱሊቫን ብኡ ንብኡ ንሳ ከም ዝቐተለቶን ካብ ፈለማ ኣትሒዛ እታ ጠላም ንሳ ከም ዝነበረትን ይግምት። ይኹን እምበር ኣብዚ እዋን እዚ ገለ ነገር ክዛረብ ኣዝዩ ፈሪሑ ነበረ። ንጽባሒቱ ንግሆ ካሲዲ ኣብ ዓራት ንበይና ትበራበር እሞ ሱሊቫን ብናይ ርሕቀት መራኸቢ ጥራይ ይዛረብ። ንኹሎም ንሳ ከም ዝቐተለቶምን ንጸላኢ ትስልል ከም ዘላን ከም ዝፈለጠ ይነግራ። ይኹን እምበር ነቲ ተተኳሲ ክትሕዞ ኣይፈቕደላን እዩ። ሽዑ ካሲዲ ነተን መፍቶ ከም ዝሰኣነተን ተስተውዕል እሞ ናብ ክፍሊ ርክባት ትጎዪ። ኣብኡ ድማ ንሱሊቫን ነቲ ተተኳሲ እናንቅሖ ትረኽቦ። መጻኢ ስለ ዘይብሎም ንሱ ኣብ ውሽጢ እናሃለወ ነቲ ሰንቲነል ክትኩሶ ግዲ ኣይነበሮን። ሱሊቫን ብጠበንጃ ኣፈራሪሑ ሒዝዋ እንከሎ ካሲዲ ኣብ ሃገራ ዘለዉ ሰባት ይሰቓዩ ከም ዘለውን ብምትላል እውን ኣዝያ ትጸልኦ ከም ዝነበረትን ከተረድእ ትፍትን። ሱሊቫን ግን ስለ ዘይኣመና ነቲ ተተኳሲ ድማ የተግብሮ። ይኹን እምበር ኣብ ክንዲ ዝፍንጀር እታ ማሽን ቤንስ ደጋጊሙ ብምባል ዝፈትዎ ዘሕርቕ ሓረግ ተርኢ። እዚ ድማ ቤንስ ዝኾነ ሰብ ንዕንወት ከይጥቀመሉ ነቲ ተተኳሲ ዳግማይ ፕሮሰስ ከም ዝገበሮ ከም ዝግንዘቡ ይገብሮ። ኣብ መወዳእታ ሱሊቫንን ካሲድን ሓጺር ዕላል ይገብሩ እሞ ኣየናይ ወገን ናይቲ ውግእ ይምጻእ ብዘየግድስ ነቲ ሴንቲነል ብሓባር ክሕልውዎን ብህይወት ንምጽናሕን ክቃለሱን ይስማዕምዑ። በዚ ድማ እዛ ሰሓቢትን ማራኺትን ዝኾነት ፊልምና ኣብ መወዳእታኣ ትበጽሕ። እምበኣርከስ ክቡራት ተኸታተልቲ፣ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም እንተ ደኣ ደሊኹም፣ ንፊልመይ ላይክ፣ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳዕ ብኻሊእ ቪድዮ ንራኸብ፣ ሰላም ጽንሑለይ።